ومنفس قدوس أحد أملاك آمين. እግዚአብሔር ቤተሰብ ከመቀደም ከመመጽሁ ከመ ያለሁ አሜን። በባህሪው ቅዱስን ምስጉንን ዘላለማዊ ዝኾነ እግዚአብሔር አምላክና ብምልአት ዝኸበረ ዝተመስገነ ይሁን አሜን። ሎሚ ከም ፍቃድ እግዚአብሔር ነቲ ተኸታታሊ ትምህርትናውን ክንሪኦ ክንፍትን ኢና እንተኾነ ግን ምእተዊ ኣቐድማ ቤልና ብዛዕባ ወንጌል ዛዕባ መን ክንበብ ፀኒሑ ኒቆዲሞስ እዛ ሰሙን እዚኣ ከዓ ቅዱስ ያሬድ ከም ዝበሎ ማለት እዩ ዝሰንበት ኒቆዲሞስ ዝብል ስያሜ ስለ ዝሃቦ ብኡ መንገዲ ከዓ ብስርዓት ቤተ ክርስቲያን መንገዲ ንዝሎም መዓልቲ ንፈቶ ዘለና ብዛዕባ ኒቆዲሞስ ክንበብ ፀኒሑ ስለምንታይ ኢና ካብ ኒቆዲሞስ ንእሽተይ ተማሂርና ክንከይድ ደሊና እንተኢልና ኒቆዲሞስ ናይ ባሕቂ መምህር ስለ ዝኾነ እዩ። ኒቆዲሞስ ወንጌላዊ ዮሐንስ ዝዘከሮ ሰብ እዩ። ምክንያቱ ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ ኣይንረኽቦን ኢና። ኒቆዲሞስ ግን እቲ ኣዝዩ ኣገራሚ ዝኾነ ሰብን መምህር እውን ክኸውን ዝኽእል ሰብ እዩ። ነዚ ሰብ ዝምባር ብምልአት ዝዘከሮ ወንጌላዊ ዮሐንስ እዩ። ኣብ መልእኽቱ ዮሐንስ ኣብ ወንጌሉ ክንደይ ግዜ ዘኪርዎ ኣሎ ተኢልና ንኒቆዲሞስ 3 ግዜ ዘኪርዎ ኣሎ። ቅድሚ ሕጂ እውን ፓወርፖይንት ጌርና ርኢናያ ነርና ፈቲሽናያ ነርና ሂወት ናይ ኒቆዲሞስ ንዝክሮ ተኾይና። ስለዚ ወንጌላዊ ዮሐንስ ኣብ 3 ቦታ ኣብ ዮሐንስ ወንጌል ምዕራፍ 3 ምዕራፍ 7 ምዕራፍ 19 ዘለዋ ነቲ ናይ ባሕቂ ዝኾነ መምህር ንኒቆዲሞስ ክዝክሮ ከሎ ኢና ንሪኦ። ኣብ ዮሐንስ ወንጌል ምዕራፍ 3 ኒቆዲሞስ እቲ ብለይቲ ናብ ጎይታ ናብ ኢየሱስ ክርስቶስ እንዳመፀ ዝመሃር ዝነበረ ሰብ እዩ። ኒቆዲሞስ ናይ ለይቲ ናይ ሕቡእ ተማሃራይ እዩ። ጎይታናን መድሓኒናን ኢየሱስ ክርስቶስ ንስምዖን ወዲ ዮና ኬፋ ወይ ድማ ጴጥሮስ ክትበሃል ኢኻ ኢሉ ሽም ክቕይረሉ ከሎ ንሳውል እውን ጳውሎስ ኢሉ ቀይረሉ ነይሩ። ንኒቆዲሞስ ግን ነቲ ብፀልማት መፅኡ ዝመሃር ዝነበረ ሰብ ግን ሽሙ ኣይተቐየረ። ምክንያቱ ሽም ናይ ኒቆዲሞስ ኣገዳስነት ስለ ዝነበሮ ኒቆዲሞስ ከም ስሙ እውን ስለ ዝነበረ ሽሙ ኣይተቐየረ። ፀኒሕና ስለምንታይ ኣይተቐየረንካ ክንሪኢና ኣብ ዮሐንስ ወንጌል ምዕራፍ 3 እምበር ብለይቲ መፅኡ ንጎይታናን መድሓኒናን ኢየሱስ ክርስቶስ እንታይ ተዛሪቦን እዩ? ረቢ ብጣዕሚ ዘገርም ረቢ ኢሉ እስኻ መምህር ኢኻ ኢሉ መምህር ኮንካ ካብ ሰማይ ከም ዝመፃኻስ ንሕና እንታይ ንገብርና ኢሉ ንኣምን ኢና። ወብጣዕሚ ዘገርም ነገር ምክንያቱ ኒቆዲሞስ ሓለቓ ናይ ኣይሁድ መጀመርያ እዩ። ካልኣይ ኒቆዲሞስ ፈሪሳዊ ነይሩ። ፈሪሳውያን ከዓ ዝፈልጦም ኢና ኣኽረርቲ እዮም ነይሮም። ካብዚ ናይ ክልተ ቦታ ዝወፀ ኒቆዲሞስ ግን እንታይ ኢሉ እስኻ መምህር ኮንካ ካብ ሰማይ ከም ዝመፃኻ ንፈልጥ ኢና። እዚ ተኣምራት ዝገብሮ ዘለኻ እውን ብጀካቲ ኣምላኽ ምስኡ ዝኾነ ካልእ ክገብሮ ከም ዘይክእል ኮቶ ንፈልጥ ኢና ኢሉ ብጣዕሚ ናይ ኒቆዲሞስ ፍልጠት ሕልፍ ዝበለ ፍልጠት ነይሩ ማለት እዩ። ገና ፈሪሳውያን እንኳን ከም ጎይታ እንኳን ካብ ኣምላኽ ከም ዝመፀሲ ከም ሰብ ከማን ክቕበልዎ ዘይከኣሉ ፈሪሳውያን ኒቆዲሞስ ግን ካብ ናቶም ወገን መፅኡ መምህር ኮንካ ካብ ሰማይ ከም ዝመፃኻ ንሕና ንፈልጥ ኢና ኢሉ ጎይታ እውን እንታይ ኢልዎ ነይሩ ኣብታ መልእኽቲ ኩላም ብዋ ገዛ ምስገድኩም ንስኻ መምህር ኣይሁድ ክንስኻ ኢልዎ ኒቆዲሞስ ብሓቂ መምህር። ስለዚ ናብ ሎማዓንቲ ንኒቆዲሞስ ከይሰገርናዮ ክንከይድ ዝተገደድና ኣብ ኩሉ ህይወቱ መምህር ስለ ዝነበረ ኒቆዲሞስ ካብ ኒቆዲሞስ ከዓ ካብ ህይወቱ ገለ ክንመሃርን ገለ ክነተርፍን ስለ ዝደለና እዩ። ጎይታ እንታይ ኢልዎ ሹ እታ ናይ እምነትና ምስጢር ዝኾነት ብዛዕባ ናይ ጥምቀት ንኻልኦት ደቂ መዛሙርቱ ዘይነገረ ንመጀመርታ ግዜ ንኒቆዲሞስ ከብርሃሉ ክትንትነሉ ጀመሩ። ወዲ ሰብ ዳግማይ እንተዘይተወለደሲ ኣብ መንግስቲ ኣምላኽ ቦታ የብሉን እዩ።
ካብ ኒቆዲሞስ ኣብዛ ምዕራፍ እዚኣ እንታይ ኢና ንመሃር ንዘይፈለጥካዮ ምሕታት ንዘይትፈልጦ ከም ዝፈለጥካዮ ምኻድ ጥራይ ዘይኮነ ንዝፈለጥካዮ ምሕታት ካብ ኒቆዲሞስ ኣብዛ ምዕራፍ እዚኣ ተማሂርና ዳግም ክውለድ ኣለዎ ምስ በሎ ኒቆዲሞስ እንታይ ኢሉ ዋ ሰብ ከይልዎ ካልኣይ ግዜ ናብ ክርስቲ እንኡ ኣትዩሲ ካብ ማህፀን ወላዲቱ ክውለድ ይኽእል ኢሉ ብዛዕባ ይኮነ ተዛሪቡ ኮይና ሽዑ እንታይ ኢሉ ካብ ማይን ካብ መንፈስ ቅዱስን ዘይተወለደ ኢሉ ካብ ስጋዊ ምውላድ ጥራይ ዘይኮነሲ ሰማያዊ ውልደት ሰማያዊ ሙላድ ሰማያዊ ምዃን ከምዛ ዓይነት እውን ልደት ኣሎ ካብ ማይን ካብ መንፈስ ቅዱስን ይልኸብረሃሉ ጀሚሩ ኒቆዲሞስ ነዛ ሓቶ እዚኣ እንተዘይ ሓቶ ነይሩ ከይተመለሰት ምነበረት ነይራ ጌና ብኒቆዲሞስ ሓቲትዎ ከሎ እዛ ምዕራፍ እዚኣ ተመሊሳ ከላ ምስ ብዙሓት እምነታት እውን ዘዘራርብ ፖይንት ኮይኑ ክርከብ ይኽእል ብዛዕባ ዳግም ልደት ዘይርድኦ ክህሉ እውን ይኽእል ስለዚ ስለዚ ሓተቶ ኒቆዲሞስ ግን ብርግጽ እንታይ ምዃኑ እቲ ዝሓተቶ ጎይታ እቲ ተዛረበ ጎይታ ክንፈልጦ ክኢልና እያ ስለዚ ካብ ኒቆዲሞስ ኣብ ምዕራፍ 3 ንመሃራ እንታይ ነይራ ንዘይትፈልጦ ምሕታት መምህር ክንስኻዮ ሓደ ግዜ ኣይገርመኩምን ኩሉ ነገር ትፈልጦ ኮይኑ ትስማዓካ ኒቆዲሞስ መምህር ነይሩ ኢልናምሽ መምህር ኣይሁድ ክንስኻ ምሽሉ ወዘይ ምፍላጥ ኣሎ ማለት ነው أنا كل نجاري يفلت ناب أبتلو الأول زيت فلت كون كاتسان حلو أبكر مقوي تخاف كله تمهرا سلزي تي فلت إلو أتممر أقول مسمزة كم زي فلت كقوي تا كم هو خلوا ينانريو كانت وساق مسقوي تا سزار حدا ابنتنا تنقل تزاري كلا يكن تايلوني أب أوريت زهول كزلو نعرف إسران حدا نزلو قال كزها خرج جميل اليوم انتايلو كم تموسى أبرها تمن سقلسي ودسبون كون خسقل يغبو يلو نزي اني قديموس حزوان يريمبا نابتي اسرازز تسقل زطموت زبلو يفوس يوم زبل صحف كم زنبرو نابتي امسقل زتسقل غويتا ኢየሱስ ክርስቶስ نابتي كل حزبي زفوس غويتا ኢየሱስ ክርስቶስ نابتي ناي وعلت مسقل زطمت زبله نابتي دم مساسو زطمت زبله بزي دحنت زعامن زبله كفوس مخانو غانيرو سالسيتون أفقد عسرت شو الشمس تحقن تايلو بتحاد ودوز عمل زبلة كل نايزر عالم هوت من أنت تركب إنبر كي تفسي عمله كسع كندزي عالم أفكره سكاب كندزي عالم كم زفكره بجهم زبنا خاف نقرأ ولا ريده كان أيني كديموس أبينا نروح وتيلا أبي يوحنس ونجيل نعرف شوعته انت بري مزيد يرو ኒቆዲሞስ ኣብዚ ተላይኺ መዝيد ንጎይታ ካብቶም ናይ ፈሪሳውያን ወገን ክኸስዎ ጥራይ ይደልዩ ስለዝነበሩ ክስ ንኸመጽእ ተላይኺ ኮይኑ ዳሓር ተላይኹ ኣብ ዝኸደሉ ግዜ በቲ ጎይታ ዝብሎ ዝነበረ ስለዝተማረኸ እንኳን ከሳሱ ኮይኑ ክርከብ እንታይ ኢልዎ ክዛራረቡ ምስ ጀመሩ ሕግናኸ ንኸይሰማዕናዮ ከይረኣናዮ بدمسو خي سمعنا كيرا أنا كنفرسي يجب أن ندينه ኒቆዲሞስ ኣብ ሕጊ ዝጸንዕ ሰብ ኒቆዲሞስ ሕጊ ዝቕበል ሰብ ኒቆዲሞስ ሕጊ ዝኣምን ሰብ ነይሩ أفقدي 51 እዩ እዚ ኩሉ ከዘንተወሎ ከሎ ኢና ይባል ሕግና ከንሰብ ቅድም ከይሰምዕ እቲ ዝገበሮ ከይፈለጠንዶ ይፈርዶ እዩ ብሎ ንሳቶም ካ ንስኻዶ ገሊላዊ ኢኻ በሉ نحن زين سامعلو حسابات ندمسو حدا سب كومينا نقول نسخا قليلا وديها ناتو اتحساسبا كهلو يخيل يسب ناتو ነገር كهلو يخيل ኒቆዲሞስ ስለዛ አመነሉ ንጎይታ እሱ መምህር ከም ዝኾነ ካብ ሰማይ ከም ዝመጸ ኩሉ ክገብር ከም ዝኽእል ተአምራት ክገብር ከም ዝኽእል ነዚ ሁሉ ልበ አሚኑ ስለዝነበረ ነዛ አመነሉ እንታይ ሕግናውን እንተኾነ ከምዚ ንስኹም ትገብርዎ ዘለኹም ሲ ኣይፍቅዶኒ ኣይቅበሉኒ ይኽብሎም ከለኻ ነሪ ስለዚህ ኒቆዲሞስ ሕጊ ዝጸንዕ ሰብን ንሕጊኻ ዝኽተል ሰብን ምንባሩኻ ነሪዮ ሳልሳይ ኣበይ ንረኽቦ መስለኩም ኣብ ዮሐንስ ወንጌል ምዕራፍ 19 ኣብዚያ ሕዙ ሕጂ ኒቆዲሞስ ስሙ ምቕያር ኣየድልየኒ ነይሩ ኢልና ኣብ
10 شوعة يوحنس ونجيل كاب 30 شمة تجمير زلو نمنتاي متيز سبز انتينا سجان هيقولها يسوع كريستوس نام مقابر كوستو جنيزو كقبرو متيو ما بزام عالت زيادة حواريا زي نبور أتم زختلو زنبرو دك مزامرتو أي نبور أتي لك حواريا استوالد بيتروس أي نبر أتي فكرة جزي يوحنس ونجيلاوي استبهاله أم مسكل وعلى الدويل زنبره أم مجنس نايقوي تاجن أي نبره نيكاديموس جن سجان نايقوي تانه جنز نابيلاتوس مزيلو سجان يسوع كريستوس كجنزوسي فقد هبني أتي بس المات متين أبقوي تازم مهار زنبره نايبرهان سب نايبرهان لما عدت خوينو أقدم كله حزبن فريساويان سجان يسوع كريستوس كوسد زمزة جيجنا نايبرهان سبينيرو نيكاديموس مال سلازي نيكاديموس مالت نهزبي سعره مالت يترجمه سلازي كغير هيك على شيء من نيكاديموس نهزب كله سعر زغل أنصار كله سبدما دو كبلن كقومن زغل سلازي نبرة نيكاديموس مالت نهزبي سعر مالت نا أيهوداويان سعره نفريساويان صديقاويان سعره كل سبب تفعلوا سجانا بيتا يسوع كريستوس كجنز ببرهان زمزة معرف النزي تبعات زنبرسب نايليت زنبرسب ناي كاتري ناي برهان كم زبونينا نريو نزخون لها بيتا يسوع كريستوس سدو زبزحان سب كم زنبرها أو ونجلو المهار سلزي نامبار نيكاديموس ممهر ناي بحكي ويلنا نفتش الزدلنا كاب نيكاديموس بزح نجار كن المهار نزغلينا هيوتنا مقيا مسكرسوس زلنا زمدنا مسكرسوس زلنا تبعات أبرهان كميلنا نمالالسن مستبرهان زفنا قويتها كميلنا ننبر كاب نيكاديموس بزح كن المهار نزغلينا نابزنا يلوم معان تقول زي غوستلكم الزخا خارج يرى رينا خن كيدنا أبزح لفت مرتنا تخاطا تالي تمرتنا نري زلنا نسحة زبل سلازوغنا نسحة أبكرت تخفيلنا كندرية ثاني حنايا نسحة مالتي لنا حدا نسحة له أتحدا خا مزاز يملي لنا هاي كونه ذكرنا نسحة مسمن قبر لنا مس إجزاء مس أملاخنا مس فتارينا كم تقدس داوود نعافات راي بدلكو أبكدميها إكي جبركو كتفردنون حقها زبلو حقيقة ابن جبرو لجزء لإجزاء سلا نبدل لإجزاء سلا نقطع كذا إجزاء سلا نفله نال إجزاء نخن ملسن مسوه يوت نخلونا زمدنا كهلونا نال إجزاء زجبر مخان ورينا يا مالتي نزازة مالتك مس أبا مسحها ويدما ممهر مسحها زجبر إذا عندي ترجمن علامة إنك زرزيرنا خنري فتينا نرى زيادة أب كونسلين ويدما أب بسنة أب حاجز أب ممسح أب ممهر أب مستمهر أب كل زت أمده سرح مخانوخا خنري فتينا سلزي إتنسح زبهالك كاب أريد جميرنا ناي حنا رينا نرى نبيت مقدس متى أمري راتبك خمسة برد قدلان شجران زجبرتو دما كل وحاتياتان دليتان نجزيابير كم زنجرتومو نجزيابير كم زملس اللارينا اتي إلي جنتا يلواتكها زياد ستيا مستر ستيا يعني نقول مدري زلوا خمسة حجي ستيا كون جنتا يلا لباز مررا سبيرة كله خلنا خانريا كدوس بيتروس نقولها أبزق هايلو أبز بدلوا لجزء نعها بديله نعها وهابي هيوت كاباخاون رحيقه خغبرو زيكل دما غيريلو امريرو بنبعات ببخيات نابويتا كملسكم لخا رينا نيرا بزحاتكم من رينا يا مريم مغدلاوت تشوعتا اغاننت نبرا زبلا امناي سمون غزااتيون رينا نيرا بنبعات اغير غويتا كمز حصبتن حاطياتا كمز تگدفلان كمز تدمسسلان رينا ناي زكيوس حاطيات غويتا يسوع كريستوس ابغزو مساعدو حاطياتو كمز تدمسسلون نتا غزا دما دحنت كونلا تبايلو كمز تنگرلوخا انتا غيرا رينا يونيرا اكلت تفلينا رينا ስለዚህ እትንሳሐ ንብሎ ነቲ ንነፍስና ዝፈጠረ አቦ ናይ ነፍስ ዝኮነ
እግዚአብሔር ጥራይ እንገብሮ ምስ እግዚአብሔር አምላኽና ንራኸበሉ ካብ በዲለ ዝብል ሕልና ካባኻ ካብ ተፈልየ ዝብል ሕልና ካባኻ ካብ ርሒቀ ዝብል ሕልና ንዓኻ ኣብሄከ ካብ ዝብል ሕልና ንስኻ ዘይትደልዮ ባህሪ ገይረ ካብ ምባል ምስ አምላኽና እንዘራረበሉ ካብ አምላኽ ድማ ንጽህና ቅድስና ንረኽበሉ ምዃኑ ርኢና ነርና ገለ ዘቐዳመይቲ ክፋር ርኢና እንከይድ ኣነ ኣበሶም ይቕረ ክብለሎም ሓጢኣቶም ድማ ኣይክዝክርን እየ እሞ ካብ ንዓኻትኩም ክሳብ ዓብዮም ኩላቶም ክፈልጡን እዮም ይብል ኤርምያስ 31 ፍቕዲ 34 ዘሎ ማለት እዩ ኣነ ኣበሶም ይቕረ ክብለሎም ሓጢኣቶም እንታይ ኣገብርኒ ኣይክዝክርን ይብል እግዚአብሔር ንሕና ናብኡ ኣብ ንመጻሉ ግዜ ምስኡ ኣብ ንዘራረበሉ ግዜ ሓጢኣትና ኣብ ንነገረሉ ግዜ ሓጢኣትኩም ኣይክዝክርኒ ኣበሳኹም ዘበለውን ኣይክዝክሮን እየ እንታይ ኢላ ይቕረ ክብለልኩም እየ ክብል ከሎ ካብቲ ኩሉ ዝኽእል እግዚአብሔር ይሰምዕ ካብ ዘበን ኣቦታትኩም ጀሚርኩም ካብ ስርዓተይ ኣልገስኩም ኣይሓለኹምዎን ከዓ ናባይ ተመለሱ ኣነ እውን ናባኻትኩም ክምለሰኩም እየ ሚልክያስ ምዕራፍ 3 ፍቕዲ 7 ናብ እግዚአብሔር ብምንታይ ኢና ንምለስ ናብ እግዚአብሔር ብምንታይ ኢና ንመጽእ ናብ እግዚአብሔር ብምንታይ ኢና ንቐርብ ናብኡ ምስ ንንሳሕ ሓጢኣትና ጉድለትና ድኻምና ነቲ ኩሉ ዝኽእል እግዚአብሔር ክንነግሮ ክንጅምር ገለና ኣነ እውን ናባኻትኩም ክምለስ ይበቃ ንሕና ካባኻ ርሒቕና ኢና ክንብሎ ክንጸንሕ ከለና እሱ ነዚ ቃል እዚ ክንሰምዕ ከለና ኸ ናባና ዝምለሰሉ እግዚአብሔር ምስ እግዚአብሔር ንነብረሉ እዩ بمولو لبها بإجزاء تأمل قبل بناها أي تتسجع أكل ما قدها دعو حسب نسخة أكايدها كقنعالك إيو مثالي سلست حمش قبل بناها أي تتدقف قبل بناها أي تتسجع أنا كله يخلي أنا كله خجبري أي تبل نبت كله زخل أملاك نبت كله حياتنا كراجف النازخل حاتيات كحد قلنا زخل حاتياتنا خجد فلنا زخل كنصحنا زخل እግዚአብሔር ናው ክንቀርብ እግዚአብሔር ጋር ታይገብረና ጻውዒት ተቀርበና ናው ንፈልመጽማ ይዕድመና ናይ መጨረሻ ዚያ ክንድሪና ኣብ ዝቕጽል ትምህርትና ክንቅጽለና ነውሕ ስለዘኾነ ካብ ኩሉ ርክሰትኩም ከጽሬኩም ሓድሽ ልብ ድማ ክህበኩም ሓድሽ መንፈስ ከዓ ክሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢ እውን ክህበኩም ሕዝቅኤል 36 ወደ 15 ናይ እምኒ ልቢ ካባኻትኩም ከርሐቕ ትሪ ልቢ ካባኻትኩም ከውፅእ ሓድሽ ዝኾነ መንፈስ ጽሩይ ዝኾነ ልቢ ንእግዚአብሔር ዝኸውን ልቦና ንእግዚአብሔር ዝኸውን ኣእምሮ ንእግዚአብሔር ዝኸውን መንፈስ ንዓኻትኩም ክኾነኩም ዝኽእልን ከስራሓኩም ዝኽእልን ሓድሽን ጽሩይን ዝኾነ ልቢ ክህበኩም ናትናዳ እንታይ ዘድልን ተተባሂሉ ሓጢአት ጌርና ኣብ ንብሎ እዋን እግዚአብሔር ይቕረ ክብለልና ኣይክእልን ሓጢአተይ ብዙሕ ኢልና ክንጽብጽበ ንውዕል ሰባት እቲ ጌጋና ኣብዚ ማለት እዩ እንታይ ዳ ንኹሉ ሓጢአት ክድምስስን ከጽርን ከርሕቕን ዝኽእል ነቲ ዝተባላሸወ ልቢ ድማ ጽሩይ ልቢ ክህብ ዝኽእል ናይ እምኒ ልቢ ኣውፂኡስ ናይ ስጋ ልቢ ናይ መንፈስ ልቢ ናይ ቅንዕና ልቢ ናይ ጽሩይ ዝኾነ ልቢ ክኡቱን ክህብን ዝኽእልን እግዚአብሔር ስለ ዝኾነ ንሕና ሓጢአት ካብ ምግባር ኣይነቋርጽን ኢና እግዚአብሔር ከዓ ካብ ምጽራይና ካብ ምቕዳስና ካብ ምብራኽና ከዓ ኣይዕርፍን እዩ ስለዚ እንታይ ምግባር እዩ ዘድልየና ዘሎ ነቲ ኩሉ ዝኽእል ኣምላኽና ሓጢአትና ክንነግሮ ኣብ ቅድሚኡ ክንእመን ዝገበርናዮ ክንነግረሞ ጽሩይ ዝኾነ ልቢ ክህበና ምስ ኣምላኽ ድማ ብኸምዚ ብመንፈሳውነትን ብሰላምን ብፍቕርን ክንነብር እግዚአብሔር ብጸጉ ይደግፈና ዝሰማዓኹምኒ እግዚአብሔር ኣምላኽ ጽምሉ ይስማዓኹም ጾምና ጸሎትና ሁሉ ነገራትና ህይወትና ይቀድስ እግዚአብሔር አሜን